እንኳዕ ብሰላም መጻኹም። ቀጺለ ናብታ ዛዕባና ክኣቱ። ገርዚ ቁጽሪ 3 ተዝብዋ ፓነል 3፣ Catalyzing Homegrown Transition to Constitutional Governance እያ ትብል። ምድራኽ ሃገር በቀል ስግግር ንቅዋማዊ ምሕደራ ማለት እዩ። እዚኣ ኣርእስቲ እዚኣ ክልተ ተመቒላ ብሓውና ዮናታን ዮሃንስን ከማል ዓልን ከቐርባ እየን። ነብሶም ንምልላይ ዝኣክል ባዕሎም ዝያዳ ከላልዩ እዮም። እታ ቀዳመይቲ ኣርእስቲ ምቅልጣፍ ወይ ከዓ ምድራኽ ሃገር በቀል ለውጢ ትብል ብሓውና ዮናታን ቀርበ። ንዮናታን ተመድረኽ። የቐንየለይ። ስመይ ዮናታን ይበሃል። ካብ ሃገረ ኖርወይ። ካልእ ይኣክል ይመስለኒ። ምናልባት ከምዚ ብዝተኻእለ መጠን ኣብ 10 ደቂቕ ክውድእ ክፍትን እየ ማለት እዩ። ከምቲ ንዓኻትኩም ከምኡ ዝብለኩም፣ እንታይ ማለትና እዩ ሃገር በቆል ለውጢ ወይ ድማ ምቅልጣፍ ሃገር በቆል ለውጢ? ሕጂ ምድራኽ ሃገር በቆል ለውጢ ክንብል ከለናስ እንታይ ማለትና እዩ? ሕጂ ካብ ውሽጢ ኤርትራ ጥራሕ ድዩ ክብገስ ንጽበዮ? ናትና ተራኸ እንታይ እዩ ክኸውን? ለውጢ ካብ ውሽጢ ዓዲ እዩ ዝመጽእ ክንብል ከለናስ እንታይ ማለትና እዩ? ካብ ውሽጢ ኤርትራ ጥራሕ ድዩ ክመጽእ ንጽበዮስ ወይስ ናትና ኣበርክቶ ኸ ክህልዎ እዩ? ንሕና ኸ ኣብቲ ደፊኒሽን ከ ኣለና ዲና ክንብል ከለና፣ ከም ኤርትራውያን ዜጋታት ኩሉ ግዜ ከም መርፍእን ፈትልን ተላፊናሲ ብሓደ ክንዓይ ኣለና፣ ምስቲ ውሽጥን ኣብ ደገን ዘሎ ክንወሃሃድ ኣለና ኢና ንብል ማለት እዩ። ሕጂ ሃገር በቆል ለውጢ ክቀላጠፍ እንተ ደኣ ኮይኑ፣ እዚ ደገ ዘሎ ዕድል ዝረኸበ፣ ነቲ ገባቲ ዝኾነ ስርዓት ምሕደራ ንዕኡ ዘቃልዕ፣ ነቲ ፖሊሲታት ናይቲ መንግስቲ ዘቃልዕ፣ ንረብሓታት ህዝብን ሃገርን ኤርትራ ዘየረጋግጽ ምሕደራ ውሽጢ ኤርትራ ዘሎ ዘቃልዕ፣ ምስ ህዝቡ ከኣ ጥቡቕ ዝኾነ ዝምድና ዘለዎ ክኸውን ክኽእል ኣለዎ ማለት እዩ። ልዕሊ ኩሉ ገዚፍ ቁጽሪ ናይ እዚ ኣብ ዲያስፖራ ዝቕመጥ ይኹን ዋላ ኣብ ኤርትራ ሳይለንት ማጆሪቲ ኢልና ንጽውዖ ኣሎ። ስቕተኛ ኣብዝሓ ንብሎ። ሕጂ እዚ ኣካል ናይቲ ለውጢ ኮይኑ እንተ ደኣ ክቃለስ ኮይኑ፣ ንጹርነት ሃገራዊ መስመር ናትና ብጣዕሚ ኣገዳሲ እዩ ማለት እዩ። ከምኡ ስለ ዝኾነ እዩ ሕጂ ነቲ ኤርትራን ኤርትራውነትን ኣነጺርና ክንቃለሰሉ ሓጋዚ ዝኸውን ማለት እዩ። ስለዚ ሃገር በቆል ለውጢ ክንብል ከለና ወይ ድማ ለውጢ ኣብ ውሽጢ ኤርትራ እዩ ክንብል ከለና፣ ነቲ ኤርትራዊ ንረብሓታት ናይ ህዝብን ሃገርን ኤርትራ ሓልዩ ናይ ደገ ዝኾነ ይኹን ሓይሊ ከይተጠቀመ ብገዛእ ሓይሉ ለውጢ ኣብ ውሽጢ ኤርትራ ዲሞክራሲያዊ ዝኾነ ስርዓት ክተክል ዝቃለስ እዩ ማለት እዩ። ስለዚ ነብስና ኣግሊልና ኣይኮንና ንጥምታ፣ ንሕና ኣካል ናይቲ ሃገር በቆል ለውጢ ወይ ድማ ለውጢ ካብ ውሽጢ ዓዲ እንብሎ እዩ። እዚ ክንብል እንከለና ግን እቲ ኣብ ውሽጢ ኤርትራ ዘሎ ህዝብና፣ ኣብ ውሽጢ ኤርትራ ዘሎ እዚ ረቋሒታት ናይቲ ለውጢ ከምጽእ ዝኽእል ሓይሊ ንብሎ፣ እዚ እቲ ቀንዲ ዓቢ ተራ ዝጻወት ንሱ እዩ ማለት እዩ። ስለምንታይ እዩ እቲ ሃገር በቆል ዝኾነ ለውጢ ኣገዳሲ ዝኸውን? ሓድነት ናይ ህዝቢ ኤርትራ፣ ናይ ኤርትራ ከረጋግጽ ዝኽእል ሲ እንታይ ዓይነት ለውጢ ምስ ዝኸውን እዩ እንተ ደኣ ኢልና፣ ካብ ገዝኡ ንዕኡ ትምጥኖ፣ ንሱ ዘረጋግጾ ሓይሊ፣ ናይ ለውጢ ሓይሊ ክኸውን እንከሎ ዝያዳ ምትእምማን ይፈጥር ማለት እዩ። ዝያዳ ሓድነት ድማ ይፈጥር ማለት እዩ። ሕጂ ንዓና ናብ ሓደ ከምጽኣና ዝኽእል ከም ኤርትራውያን ሃገራውያን ተቓለስቲ እንተ ደኣ ርኢናዮ ሃሊና ኮይና፣ ኣብ ዝሓለፈ ግዜ ነቲ ሓድነት ዘትርር፣ ነቲ ናይ ደገ ዝኾነ ምትእትታው ሓይሊ፣ ንሱ ጥራሕ ዘይኮነ ከኣ ንረብሓታት ናይ ህዝብን ሃገርን ኤርትራ ዘየረጋግጽ ተቓውሞ ስለ ዝተራእየ፣ ልዕሊ ኩሉ ድማ እቲ ናይ መንነት ፖለቲካ ንኤርትራ ዝኸፋፍላ ስለ ዝኾነ፣ ብሓደ ሰሚርና ንኸይድ ኣለና። ሕጂ እዚ ንባዕሉ ሓደ ህያው ኣብነት ኣብ ውሽጢ ኤርትራሲ፣ ከምቲ ኣቐዲምና ንብሎ ዝነበርና፣ እዚ ሓቀኛ ምስሊ ናይ ኤርትራ ባዕሉ እዩ ዝወጽእ ማለት እዩ። ምርጫ ክትገብር ከለኻ ንህዝቢ ኤርትራ ዝውክሎ ናይ ብሓቂ ንዕኡ ዝመስል ሕብረ ብሄራዊ ዝኾነ ፖለቲካዊ ኣተሓሳስባ ክትሃንጽ ትኽእል ማለት እዩ። ኤርትራዊ ኮይንካ ክትሓስብ ተኽኢልካ፣ እቲ ለውጢ ካብ ውሽጢ ኤርትራ እዩ ዝመጽእ እንተ ደኣ ኢልካ፣ ንኤርትራ ዝመስል፣ ንኤርትራ ዝምጥን ለውጢ ከተምጽእ ትኽእል፣ ሓድነት ናይቲ ህዝቢ ከኣ ተረጋግጽ ኣለኻ ማለት እዩ። ካልእ ቀጻልነት ዘውሕስ፣ ንኣብነትሲ፣ ንሕና ሕጂ እንታይ ኢና ንብል? ብሪቮሉሽናሪ ወይ ድማ ኤቮሉሽናሪ ዓይነት ለውጢ እንታይ ከምኡ ዝብል ዓይነት ዲስካሽን ነይሩ ካብ ቅድም ማለት እዩ። ግን ሕጂ፣ ብጎነጽ ዲና ለውጢ ክመጽእ እንደልዮ ውሽጢ ኤርትራስ ወይ ሰላማዊ ስግግር እዩ? ሰላማዊ ስግግር ኢና ንብል። ብፍላይ እዚ ኩነታት እዚ ምስ ረኣናዮ ዝመሃረና ነገር ድሕሪ ሃልዩ ኮይኑ፣ እንታይ እዩ ልክዕ ከምዚ ኣብ ሓንቲ ብቤትሮ ዝተሰርሐት ገዛሲ ብእማን ኣይትሰራዶን ኢኻ፣ ኖ? ዋላ ተሓራረቕ፣ ዋላ፣ ምኽንያቱ ንድሕነት ናይ ኩልኻ ማለት እዩ። ሕጂ ንሕና ኤርትራውያን ኢና። ስለዚ እታ ገዛ ከይትፈርሰና ክንሓስብ ናይ ግድን እዩ ማለት እዩ። ስለዚ፣ እንታይ ዓይነት ለውጢ ኢና ንደሊ? ናይ ብሓቂ ማለት እዩ። እዚ ዝረኣናዮ ናይ ዝሓለፉ ክልተ ዓመታት፣ ልዕሊ ክልተ ዓመታት ኮይኑ ዘሎ፣ ውጽኢት ናይቲ ዝሓለፈ ቃልስታት እዩ። ሃገራውያን ኣይነበሩን፣ ንፉዓት፣ ኣበርከትቲ ቃልሲ ኣይነበሩን ኣይኮነን። እንታይ ደኣ እቲ ፖለቲካዊ መዋቕር ተሃኒጽዎ ክኸይድ ዝጸንሐ ንረብሓታት ናይ ህዝብን ሃገርን ኤርትራ ዘየረጋግጽ ነይሩ ማለት እዩ። ኣብ ዝተናውሐ ግዜ ነቶም ብዙሕ ግዜ ጽዒሮም ደኺሞም ክሰምዕዎም ዘይከኣሉ፣ ናይ ብሓቂ ክንላለስ ክኢልና ማለት እዩ ዝሓለፈ ግዜ። ስለዚ እቶም ሃገራውያን ኮይና ንቃለስ ዘለና ብሓደ እዚ ለውጢ እዚ ንኣምነሉ እንድሕር ሃልዩ ኮይኑ ብሰላማዊ ኣገባብ፣ ዝሰጋገርን ቀጻልነት ዘውሕስን ክኸውን ኣለዎ ማለት እዩ። ምኽንያቱ ብብረት እንድሕር ኣሊኻያ፣ ብብረት ከኣ መጺኹም፣ ውሰድዎ እቲ ስልጣን ክብለና እዩ ማለት እዩ። ኣነስ ኣብ 2007 ኣብ ኤርትራ ኣብ ናይ መንእሰያት ናይ ካድር ቤት ትምህርቲ ተሳተፍኩሉ ግዜ፣ ደይርስዓ ማለት እዩ። ንየማነየሲ፣ ሓንቲ ሕቶ ነይራ። ሓደ ጠበቓ ፊሽ ዝበሃል ኣብ ኣስመራ ዩኒቨርሲቲ ትፈልጥዎ እንተ ደኣ ኮንኩም፣ እታ ስልጣንሲ መዓስ ኢኹም ተረክቡና? እታ ሆዮ ሆዮሲ ከተንድደኩም ምስ ቀረበት ዲኹም ክትህቡና? እንድሕር ካብኣ ጌርኩም ሂብኩምናስ ንሕና እውንስ ክንድርብያ ኢና ኢልዎ። ጠበቓ እዩ፣ ንፉዕ ጠበቓ እዩ ፊሽ። ትዝክርዎ ተኾንኩም ገለ፣ ኣነ ንእሽተይ ነይረ። ሕጂ፣ እታ ዘረባ ግን ትትረኽ ማለት እዩ። ሕጂ ንሓቶ 2007 እስኹምሲ ኢልና ኣብ ሳዋ እዩ እቲ ናይ ካድር ትምህርቲ። እስኹምሲ መንእሰያት ኢኹም። ስለዚ ንሕና ባዕልና ተቓሊስና ኢና ኣምጺእናዮ ስልጣን። እንተ ደኣ እስኻትኩም ነቲ ስልጣን ክትወስዶ ደሊኹም ካባና መንዚዕኩም ውሰድዎ ኢልና ማለት እዩ። ሕጂ ብጣዕሚ እዩ ተኣሽሙ ዝገብረካ። ምስ ኣቦኻሲ ክትዋጋእ፣ ክትገጥም ገለ ማለት እዩ። ምኽንያቱ እቲ ኣተሓሳስባ ከምኡ እዩ። ሕጂ፣ ከምኡ ጌርካ እንተ ደኣ ነቲ ኣብ ኤርትራ ዘሎ፣ ስልጣን እንተ ደኣ ክትኣልዮ ክኢልካ፣ እቲ ኣተሓሳስባ ዝመጽእ ንሱ እዩ ማለት እዩ። ሕጂ ኩሉ ከምኡ ነይሩ ማለት ናጽነት ዘምጸ ኣባል ህዝባዊ ግንባር ከምኡ ይሓስብ ነይሩ ማለት ኣይኮነን። ግን እቲ ዘሎ ፖለቲካዊ መዋቕር ኣብ ኤርትራ ከምኡ ዓይነት ኣተሓስባ። እዚ ከኣ ኣብ መጨረሻ ንኤርትራ ኣብ መንጎ ክልተ ጽንግሊላት፣ ዘትርፋ ወይ ድማ ህላውነት ናይ ኤርትራን ኤርትራውነትን ኣብ ፍጹም ሓደጋ ዘእቱ እዩ ማለት እዩ። ከምዚ ንሪኦ ዘለና ሕጂ ማለት እዩ። ካልእ እቲ ኣቀማምጣ ናይ ሃገረ ኤርትራ እዩ። ሕጂ ጸጋታት ኣለና፣ ኣቀማምጣና ጽቡቕ እዩ። ናብ ሃገራዊ ረብሓ ክልውጥ ዝኽእል ኣተሓሳስባ ክንሃንጽ ንኽእል ኢና፣ ለውጢ ክነረጋግጽ ንኽእል ኢና። ግን እቲ ኣቀማምጣ ከኣ ብዙሕ ነገር ይድርኸና እዩ ማለት እዩ። ካልእ እዚ ሕጂ፣ ክንዛረበሉ ዝጸናሕና፣ ኣምባሳደር ዓንደብርሃን ክገልጾ ዝጸንሐ ማዕረ ክንደየናይ፣ ክንደይ መስርሓት ዝሓለፈ ሽግራት እውን ኣለና ማለት እዩ። ትካላት ሃልዩና ውሽጢ ሃገር ነዚ ጸገማት እዚ ክፍጠር እንከሎ ክፍውስ ዝኽእል እንተ ደኣ ዘይኮይኑ፣ ድልዋት ኣይኮንናን ዘለና ማለት እዩ። ኣነ ርግጸኛ እየ ካብዞም ኣብዚ ዘለና ሕጂ ገሌናስ ኖ፣ ኖ፣ ከም ዘለዎ ሓንሳብ ይጽናሓልና እቲ ኩነታት ክሳብ ንዳሎ ዝብሉ ኣለዉ። ሓቀይ? ካብዞም ኣብዚ ዘለናሲ ከምኡ ዓይነት ርእይቶ ዘለዎም ኣለዉ። ሕጂ መፍትሒ ኣይኮነን፣ ግን እቲ ድኽመታትና ኢና ንነግር ዘለና። ማለትሲ ደኺምና ክሳብ ሕጂ ሳብ ዘይበጻሕና፣ ግን ኤርትራ ኣብ ፍጹም ሓደጋ እያ ዘላ ማለት እዩ። ስለዚ ንሕና ማዕረ ክንደየናይ ክንጎይ ኣለና፣ ኣብ ግምት ክነእትዎ ኣለና። እዚ ክንብል ከለና ግን ኩሉ ሓይልታት ናይ ደገ ተጠቂምና ለውጢ ኣብ ውሽጢ ኤርትራ ንክተምጽእ ኢልካ፣ ነታ ሃገርን ነቲ ህዝብን ኣብ ሓደጋ ኣይተውድቕን ኢኻ ማለት እዩ። ስለዚ እቲ ኣቀማምጣ ናይ ኤርትራ ንባዕሉ ሰንኩፍ እዩ። ስለዚ ነዚ ሓሊኻ ኢኻ እቲ ለውጢ ክተምጽኦ ዝግባኣካ ማለት እዩ። ኣብ ዝሓለፈ ግዜያት ነቲ ኤርትራን ኤርትራውነትን ኣብ ሓደጋ ዘውድቕ ናይ ብሓቂ ፈታኒ ዝኾነ መድረኻት ተሓሊፉ ኣብ ደሓን ዝኾነ ደረጃ ኣሎ ሕጂ ክንብሎ ንኽእል። ኣብ ዝኾነ ይኹን ግዜ ከኣ ክበራበር ይኽእል እዩ ማለት እዩ። ሕጂ ከም ሎሚ ጌርና ንሕናስ ግዜ ኣይረኸብናን ካብቲ ዝሓለፈ ግዜ ማለት እዩ። ካብቲ ዝሓለፈ እዋናሲ ዝሓሸ ምትእምማን እውን ፈጢርና ኣለና። ሕጂ እቲ ኤርትራዊ ሃገራዊ ሓይሊ ዝበሃል ብፍላይ ኣብቲ ሳይለንት ማጆሪቲ ከምኡ እውን ኣብቲ ኣነ ደጋፋይ እየ ዝብል ዝነበረ እሞ ኸዓ ኤርትራ ኣብ ሕማቕ ደረጃ ከም ዘላ ፈሊጡ ለውጢ የድልያ ከም ዘሎ ዝኣምን ናይ ብሓቂ ኤርትራዊ ኣብ ጎንና እዩ ዘሎ። ኣብ ውሽጢ ሃገር ይኹን ኣብ ደገ ማለት እዩ። ነዚ ንሕና ከመይ ጌርና ንጥቀመሉ? ብጣዕሚ ኣገዳሲ እዩ። ሕጂ ኣንጻር እቲ ኤርትራን ኤርትራውነትን ኣብ ዝሓለፉ ዓመታት ብዙሕ ግዜ ክዝረብ ከሎ ንሕና እንታይ ኢና ጌርና ከም ኤርትራውያን ሃገራውያን ንሃገርና እናተኸላኸልና ነቲ ስርዓት ክነቃልዖ ኣለና ኢልና ንቃለስ ኔርና ማለት እዩ። ልኡም ዝኾነ ፖለቲካዊ ካይዳ ከኣ ጸኒሕና እዩ። ዝኾነ ይኹን ኤርትራዊ ከኣ ርእይዎ እዩ ማለት እዩ። ኣብዚ ዝሓለፈ ግዜ ዝተረኣየ ነገር ክምዘን እንከሎ ግን፣ እቲ ዝያዳ ምትእምማን ዝፈጥር፣ እዚ ነቲ ሃገራዊ ሓይሊ፣ ረብሓታት ናይ ህዝብን ሃገርን ኤርትራ እናሓለወ፣ ነቲ ስርዓት ዝቃወም፣ ነቲ ናይ ደገ ምትእትታው ዝቃወም ሃገራዊ ሓይሊ እዩ ማለት እዩ። ሕጂ ኣብ ገለ ገሊኡ እንታይ ክመስለና ክእል እዩ? ከምዚ ሓይሊ ዘይብልና፣ ድጋፍ ዘይብልና ክመስለና ክእል እዩ። ከምኡ ስለ ዝኾነ ግን ኣይኮነን። ናይ ብሓቂ ኣብ ውሽጢ ኤርትራ እዚ ድምፅና እዚ ንዛረቦ ዘለና ኣብ ውሽጢ ኤርትራ ይዝረብ ኣሎ። እዚ ኣብዚ ንዛረበሉ፣ ኣብዚ ዲስካስ ንገብረሉ ኣብ ውሽጢ ኤርትራ ይስማዕ ኣሎ ማለት እዩ። ድሮ እኮ ነቲ እዚኦም እቶም ሃገራውያን ተቃወምቲ እዮም፣ ረብሓታት ናይ ህዝብን ሃገርን ኤርትራ ዝሕልዉ፣ እዚኦም ከኣ እቶም ንሃገር ኣሕሊፎም ዝህቡ ሸየጥቲ ዓዶም እዮም፣ ከዳዓት እዮም፣ ዕሱባት እዮም ዝብልዎም ሲ ፈላልዮም እውን ኣብ ማእከል ጎደና ክዛረብሎም ጀሚሮም ኣለዉ። እንታይ ማለት እዩ? ኤርትራ ሲ ናይ ብሓቂ ከቃወም ዝኽእል፣ ናይ ብሓቂ ንረብሓታ ክሕሉ ዘይክእል ስርዓተ ምሕደራ ኣብ ውሽጢ ኤርትራ ኣሎ ማለት እዩ። ሕጂ ነዚ ኢና ንሕና ጸቕጢ እናገበርና ነዚ እናንቃሕና ክንጥቀመሉ ዝግብኣና ማለት እዩ። ቀውዒ ዓረብ ኣብዚ ሲ ዳርጋ ኩሉ ፈሺሉ እዩ ክትብሎ ትኽእል ኢኻ። ፈሺሉ ክብል ከለኹ እቲ ምትእትታው ናይ ደገ ብዝያዳ ስለ ዝነበሮ ገሊኡ ናብ ሕሉፍ ዝኾነ የማናይ ፖለቲካዊ ኣመላኽታ ከይዱ፣ ንረብሓታት ናይቲ ሃገር ዘየረጋግጽ ኮይኑ፣ ንረብሓታት ናይ ካልኦት ሓይልታት ዘረጋግጽ ኮይኑ ማለት እዩ። ኣብ ቱኒዝያ ኣብነታዊ ዝኾነ ምስግጋር ኣሎ ክንብል ንኽእል ማለት እዩ። ነወዳድሮ ከለና ሕጂ እንታይ ይብል ሼኽ ራሺድ ጋኑሺ? ጽቡቕ ድምጻ እንድሕር ኣለኹ ኮይነ። ያ፣ እንታይ እዩ? ጋኑሺ። እንታይ ኢሉ ሲ ኣብቲ ምስግጋር፣ እቲ ብዛዕባ ሃገራዊ ዕርቂ፣ ብዛዕባ እቲ ምስግጋር እቲ ዘሎ ኩነታት ፖለቲካ ናይቲ ዓዲ ክገልጽ እንከሎ፣ ነቶም ምስቲ ስርዓት ዝነበሩ ንብሎም ሲ ስለ ዘይነጸልናዮም ኢና ይብል። ብኸምኡ ኢና ተዓዊትና ካብቲ ካልእ እዩ ዝብል። ሕጂ እዚ ሰክታርያን ዝኾነ ኣተሓሳስባ ኣብቲ ክትቃወም ከለኻ ሲ ነቲ ስርዓት ትቃወም ከለኻ፣ በቃ ከም ህግደፍ ዘምስል፣ ህግደፍ እንተ ደኣ ሃገራዊ ረብሓታት ናይ ኤርትራ ይከላኸል ኮይኑ ዘቃውም ምኽንያት የብልካን ማለት እዩ። ሕጂ ኣሎ ብዙሕ ፋክተርስ ንሪኦ፣ እንታይ እዩ ዝገብር? ነቲ ሃገራዊ ረብሓ፣ ነቲ ናይ ምስግጋር ለውጢ ንኸይተምጽእ ክዓናቕፍ ዝድለ ዓይነት ኣዘራርባ ብዙሕ እዩ ዘሎ ማለት እዩ። ሕጂ ንሕና ከም ኤርትራውያን ሃገራውያን ነዚ ኢና ክንሓስበሉ ዘለና። ምኽንያቱ፣ እቲ ሒዝናዮ ንኸይድ ዘለና መድረኽ ናይ ብሓቂ ነቲ ስርዓት ዝሃርሞ ስለ ዝኾነ፣ ብዝተፈላለየ መገዲ ብፍላጥ ይኹን ብዘይፍላጥ ነዚ ናትና መስመራት እዚ ክሃርሙ ዝደልዩ ውሑዳት ኣይኮኑን። ሕጂ፣ ኣብ ኤርትራ ህግደፍ ዝበሃል የለን። ኣብ ኤርትራ፣ ማለትሲ መንግስቲ ኣሎ፣ ከምዚ ክትብል ትኽእል ኢኻ፣ ብዙሕ ነገራት ምስቲ ሃገር ገለ ስለ ዘተኣሳስሮ፣ መሓውራት ናይ መንግስቲ ዘለዎ፣ ተሓታቲ እዩ ክትብሎ ትኽእል የለን። ምኽንያቱ ክሳብ ውዕላት ዝገበሮ መንጎ ክልተ ሃገራት እውን ከይተረፈ ብዙሕ ምልክት ሕቶ ይፈጥረልና እዩ። ምኽንያቱ እቲ መሓውራትሲ ተሓታትነት ስለ ዘይብሉ ማለት እዩ። ንሳቶም ከኣ፣ ስቕተኛ ኣብዝሓ ኣካላት ናይዚ ለውጢ እዚ ምስ ንገብሮም ጥራሕ እዩ ማለት እዩ። ስለዚ ሃገር በቆል ለውጢ ወይ ድማ ምቅልጣፍ፣ ሃገር በቆል ለውጢ ክንብል እንከለና ነዞም ሰባት እዚኣቶም ብግቡእ ተጠቂምና ናብቲ ረብሓታት ህዝብን ሃገርን ኤርትራ ዘረጋግጽ ተቃውሞ ናብኡ ገጽና ምስ ንእንፍቶም ምስ ንድርኾም እዩ ማለት እዩ። የቐንየለይ። ናብ ሓውና ከማል ክንከይድ ኢና። ከማል ዘቕርባ ክፋል ናይታ ዛዕባ ኸኣ፣ ስግግር ንቅዋማዊ ምሕደራ ድሕሪ እቲ ለውጢ ከመይ ጌርና ናብ ቅዋማዊ ምሕደራ ንሰጋገር? ሓውና ከማል ክብርሃልና እዩ። ቅድም ብዛዕባኻ ቁሩብ ዜና ክህበና። እቶም ዘይፈልጡኻ መብዛሕትኡ ንፈልጠካ ኢና። ከማል ዓብዱራሕማን ዓሊ ዝበሃል። ሰላም፣ ከመይ ውዒልና? መጀመርያ ነዚ መድረኽ ዘዳለዉ ፕላትፎርም ብልቢ ከመስግን ደሊ። ምኽንያቱ ከምቲ ኣርእስተይ ሒዝዎ ዘሎ እውን ትራንዚሽን ቱ ኮንስቲቱሽናል ገቨርነንስ ወይ ከዓ ምስግጋር ናብ ሕገ መንግስቲ ወይ ከዓ ቅዋማዊ መንግስቲ ዝብል ትሕዝቶ እዩ። ስለዚ ከምቲ ኣብ መእተዊ ኣምባሳደር ዓንደብርሃን ዝገለጾ ማለት እዩ፣ እዚ ኤሪትራ ሲምፖዚየም ቀጻሊ ነዊሕ ዓመታት ማለት እዩ ነዚ ንምድላው፣ ነቲ ምስግጋር ጥራሕ ዘይኮነስ ነቲ ምስግጋር እንታይ ባእታታት ተድልይዎ ወይ ከዓ እንታይ ረቋሒታት ተድልይዎ ንዑ ነቲ ህዝቢ ኣብ ምድላው ዓቲቡ ክሰርሕ ጸኒሑ። እዚ እውን ኣካል ናቱ እዩ። ስለዚ ኣነ እውን ነዊሕ ግዜ ክሳተፍ ጸኒሐ ኣብዚ ሲምፖዚየም ማለት እዩ። ኣብዚ ሕጂ እዋን ኣብ ኣሜሪካ ኣብ ከተማ ደንቨር እንዳ ኮሎራዶ ተቐማጢ እየ። ያ፣ ስለዚ ናብ ኣርእስትና ክንኣቱ ሕጽር ዝበለ መላለዪ ድሕሪ ገይረ ማለት እዩ። ስለዚ እቲ መሰጋገሪ ናብ ቅዋማዊ መንግስቲ፣ ኩላ መዓልቲ ክልተ ነገራት ኣለዋ ከነስተብህለለን ዝግባእ፣ ብዙሕ ግዜ ይዋቃዓ እየን፣ ግን ከኣ ክልቲኤን ኣነ እኮ ወላ ብዘይ እዚ ገርናዊ ዓው ኢለ ክዛረብ ከይብርትዓኩም ኢለ። ኦኬ። ሕራይ። ብዙሕ ግዜ ዘደናግራና ነገራት ኣለዋ። እቲ ቅዋምን ቅዋማውነትን ዝብል። ሕጂ እቲ ኣገዳሲ፣ ክልቲኡ ኣገዳሲ እዩ። እቲ ቅዋም ማለት እቲ ሕጋዊ መልክዑ እዩ፣ ወይ ከዓ እቲ ዶኩመንት ወይ ከዓ ትሕዝቶ እዩ። እቲ ቅዋማውነት ዝብል ግን ሓደ ከም ካልቸር ወይ ከም ባህሊ ኣብቲ ሕብረተሰብ ክሰርጥ ዘለዎ እዩ። ማለት ከም ሰረት ማለት እዩ። እቲ ቤዚክ ወይ ከዓ እቲ ፋንዳሜንታል መሰረት ንብሎ። ሕጂ ምናልባት ኣብ ሃገርና፣ ኣብ ኤርትራ፣ ብኩራት ናይዚ ኣዌርነስ ወይ ከዓ ናይ ንቕሓት ናይ ሕብረተሰብና፣ ወላ ኣብቲ ገድሊ እንድሕር ርኢናዮ፣ እቲ ሓፋሽ ይወደብ ዕጠቕ፣ ይወደብ፣ እንታይ ዝበሃል፣ ይንቃሕ፣ ይወደብ ይተዓጠቕ እዩ ነይሩ ማለት እዩ። ስለዚ ብኣፍልጦ ንዘይምንቃሕ፣ ናይ ዩኒቨርሲቲ ምዕጻው፣ ናይ ካልእ ካልእ ነገራት፣ ሰብ ዝዛረበሉ ሓፋሽ፣ ግን ኣነ ከም መምህር ሃይስኩል ብምንባረይ ካብቲ ሕብረተሰብ ዝበኹረት ነገር ሳብጀክት እንድሕር ነይራ ሲቪክ ትምህርቲ ማለት እዩ። ሲቪክ ትምህርቲ ማለት ሓደ ኣገዳሲ ባእታ ናይዚ ሕጂ ንዛረበሉ ዘለና ነቲ ቅዋማውነት ዝብል ነገር ባህሊ ክበኩር ተገይሩ ማለት እዩ። ሕጂ እንታይ እዩ መፂኡ ማለት ንዑ ተኪኡ እቲ ሚሊታሪዝም ወይ ከዓ እቲ ወተሃደራዊ ባህሊ ወይ ከዓ ኤቲክስ መፂኡ፣ ገለ ኣወንታዊ ነገር ክህልዎ ክእል እዩ። ምስዚ ዝሓለፈ ክንሪኦ ዝፀናሕና ማለት እዩ። መዓት ኣሉታዊ ነገራት ኣለዎ ማለት። ስለዚ ክልቲኡ ጎና ጎኒ ግን ክኸይድ ይኽእል ነይሩ እዩ። ሓደ ቅርዑ ወይ ከዓ ብሕጊ ተማእዚዙ ዝኸይድ ስልጡን ሚሊታሪ ከምቲ ኣምባሳደር ኣብ መእተዊ ዝበሎ ማለት እዩ። ምዕቡል ሰራዊት ኣጥሪኻ ማዕረ ማዕሪኡ ከዓ ሓደ ብቅዋማውነት ወይ ከዓ ኮንስቲቱሽናሊዝም ከም ባህሊ ካልቸር ሒዙ ሕብረተሰብ እውን ከተዕኮኽ ወይ ከዓ ክህልወካ ክትውንን እውን ክከኣል ነይሩ እዩ ማለት። ስለዚ ስርዓት ግን ነዚ ኣይደለዮን፣ ብመደብ ከዓ ነዚ ኣብኪርዎ ማለት እዩ። ነዚ ናይ ምብኳር ነገራት ካብቲ መሰረት፣ ካብቲ መባእታዊ ቤት ትምህርቲ ጀሚርካ ናብቲ ማእከላይ ደረጃ፣ ናብ ላዕለዋይ ደረጃ፣ ከምኡ እናበለ ኣብቲ ሕብረተሰብ እውን፣ ኣብ ምምሕዳራት እውን፣ ኣብ ናይ መንግስታውን፣ ኣብቲ ናይ ፓርቲ፣ ኣብ ዝተፈላለዩ ናይ ኤሌክሽን፣ እዚ ኩሉ ነገራት ምስኡ ዝተሓሓዝ ነገራት ማለት እዩ። እሱ እንድሕር ዘየለ ብምንታይ ኢኻ እሞ ትኸይድ ማለት እዩ። ስለዚ እንታይ እዩ ማኒፑሌት ናይ ምግባር ነቲ ሕብረተሰብ፣ ኩላ መዓልቲ፣ ኣብዚ መእተዊ ገልፅዎ ነይሩ ማለት እዩ። ኤክስተርናላይዝ ናይ ምግባር ነቲ ትሬት፣ ኦፍ ኮርስ ኤክስተርናል ትሬት የለን ማለት ኣይኮነን። ናይ ወፃኢ ናይ ካብ ደገ ዝመፅእ ሓደጋ ኣሎ ማለት እዩ። ማዕረ ማዕረ እዩ ግን ናይቲ ናይ ውሽጢ ዓቕሚ ናይቲ ሕብረተሰብ ናይ ምልማስ ነገራት ወይ ከዓ ብኩራት ናይ ዲሞክራሲ ወይ ከዓ ናብ ዲሞክራሲ መስርሕ ድሕሪ እቲ ብረታዊ ቃልሲ ማለት እዩ። ማዕረ ማዕረ ክኸይድ ነበሮ። እቲ ግዝያዊ መንግስቲ እዩ ተመስሪቱ ማለት እዩ። ካብ ግዝያዊ መንግስቲ ናብቲ ቅዋም ናብ ምርቃቕ መፂኡ ማለት እዩ። ቅዋም ረቂቑ ራቲፋይ ኮይኑ በቲ ኣሰምብሊ ወይ ከዓ በቲ ዝነበረ ኣብቲ እዋን እቲ መሰጋገሪ ባይቶ ማለት እዩ። ማዕረ ማዕረ እዩ ከዓ እቲ ናይ ኤሌክሽን ወይ ከዓ እቲ ናይ ምርጫ፣ ማዕረ ማዕረ እዩ እቲ ናይ ሕጊ ናይ ፓርትታት እውን ገዛእ ርእሱ መፂኡ ነይሩ እዩ። ተቐልቂሉ እዩ ማለት እዩ። 2001 ማለት እዩ። ግን ብመሰረቱ፣ ብምኽንያት ናይ ደገ ሓደጋ ማለት እዩ፣ ነዚ ብምሉእ ነገራት እዚ ስርዓት እናልመሰ፣ እናልመሰ፣ እናልመሰ ዳርጋ ኣብዚ ሕጂ እዋን ከም ታሪኽ ወይ ከዓ ከም ነበረያ ነበረ ናብ ዝኾነሉ ነገራት መፂኡ። ስለዚ ከም ኣርእስተይ ከም ዝረኣኹሞ ትራንዚሽን ቱ ኮንስትቱሽናል ገቨርንመንት ክንብል ከለና ማለት እዩ፣ ነዚ ነገራት እዚ ናብ ንቡር ምምላስ ማለት እዩ። እዚ ቤዚክ ፋንዳሜንታል ነገራት እዩ ማለት እዩ። ስለዚ እቲ ብኩራት ኣብቲ ሃገር ዘሎ ንዑ ምምላስ ማለት። ስለዚ ሓደ ካብቲ ነዚ ነገራት ምግባር ከዓ እቲ ኤርትራ ፕሮቪዥን ፕላን ዝብል ነገራቶም ማለት እዩ። እቲ ግዜያዊ መሰጋገሪ መንግስቲ ናይ ምምስራት ነገራት ማለት እዩ። ነቲ ግዜያዊ መሰጋገሪ መንግስቲ ንዑ ዝድርዕ ግዜያዊ ባይቶ ክህልወካ ኣለዎ፣ ፕሮቪዥናል ኣሰምብሊ ማለት እዩ። ነቲ ንዕኡ ዘካይድ እውን ገዛእ ርእሱ ሓውሲ ናይቲ ክሬት፣ መን ኢኻ ትብሎ፣ ናይ ኤሌክቶራል ፕሮሰስ ክህልወካ ኣሎ ማለት እዩ። ናይ ምርጫ ነገራት፣ ከምኡውን ናይቲ ሴኩሪቲ ሴክተር ወይ ከዓ ኣፓራቱስ ሪፎርም ናይ ምግባር፣ ናይ ምምሕያሽ። እቲ መብዛሕትኡ ግዜ ንሕና ኣብ ሃገርና ርኢና ሕጂ እቲ ሃገራዊ ድሕነት ዝበሃል ዳርጋ ነቲ ፓርቲ ወይ ከዓ ንቁንጣሮ ሰባት ስልጣን ዝሕሉ ነገራት ኮይኑ ኣሎ ማለት እዩ። ክኸውን ዝግብኦ ግን ረብሓ ናይቲ ሃገር ከምቲ ዓንተ ኩሉ ኣብ ዝርዝር ክንዛረብ ፀናሕና ማለት እዩ። ናይቲ ሃገር ናይ ቁጠባ ይኹን ማሕበራዊ ይኹን ፖለቲካዊ ህይወት ናይቲ ሃገር ነዚ ንምሉእ ናይ ምርግጋእ፣ ስታብላይዝ ናይ ምግባር ወይ ከዓ ናይ ምርግጋእ ነገራት፣ ነዚ ዝሕሉ ይኸውን ዝግብኦ እቲ ሃገራዊ ድሕነት ወይ ከዓ እቲ ናሽናል ሴኩሪቲ ዝበሃል ማለት እዩ። ስለዚ ንዕኡ ናይ ምምዕራይ ነገራት እውን ማዕረ ማዕረ ናይቲ ፕሮቪዥናል ጋቨርንመንት ወይ ከዓ ግዜያዊ መሰጋገሪ መንግስቲ፣ ግዜያዊ መሰጋገሪ ባይቶ ንብሎ ነገራት ማለት ማዕረ ማዕረ ከዓ እቲ ናይ ሴኩሪቲ ኣፓራቱስ ወይ ከዓ እቲ ትሕተ ቅርፂ ናይ ሃገራዊ ድሕነት ማለት እዩ ክዕረ ክእል ኣለዎ። ከምኡ እቲ ኮንፊደንስ ኤንድ ትራስት ቢልዲንግ ዝበሃል ኣሎ ማለት ኣብቲ ሕብረተሰብ፣ ማዕረ ማዕረ እቲ ናይ ሪኮንሲሊዬሽን ዝብል ነገራት ኣሎ ማለት እዩ። ኣብቲ መንጎ እቲ ህዝቢ ማለት እዩ። እቲ ህዝቢ ዋንነት ክስምዖ ኣለዎ፣ ሰንስ ኦፍ ቢሎንግነስ ክስምዖ ኣለዎ። ናተይ እዩ። እቲ ኩላ መዓልቲ እዚ ሶቨሬንቲ ዝኾነ ኩላ መዓልቲ ነቲ ቴሪቶሪያል ኢንቴግሪቲ ናቱ ማለት እዩ። ሕጂ ቴሪቶሪያል ኢንቴግሪቲ ጥራሕ ዘይኮነ፣ እቲ ዝዓበየ ኣብ ሓደ ሃገር ሶቨሬኒቲ ወይ ከዓ ልኡላውነት ናይቲ ህዝቢ እዩ። ህዝቢ ስልጣን ይህብ፣ ህዝቢ ከዓ ስልጣን ይሕድግ ማለት እዩ። እዚ ነገራት እዚ ፓወር ከም ዘለዎ እቲ ህዝቢ ክፈልጥ ኣለዎ። ስለዚ እቲ ትራንዚሽን ኣብ ኮንስቲቱሽን ክንብል ከለና ነቲ ህዝቢ ምዕጣቕ ማለት እዩ። ነዚ ሓይሉ፣ ነዚ ፓወር ተሓዲግዎ ዝፀንሐ ወይ ከዓ ቦኺሩ ዝፀንሐ ማለት እዩ፣ ናብቲ ህዝቢ፣ ናብቲ ዋንኡ ዝኾነ ህዝቢ ምምላስ ማለት እዩ። ስለዚ ሓደ እዚ እዩ። ካልኣይ እቲ ትራንስፎርሜሽን፣ እቲ ናይ ፎሪን ፖሊሲ ኩላ መዓልቲ እዚ ኩሉ ዛረብ ፀናሕና፣ ዋላ ኣምባሳደር ዓብደልረሓም ኣብ መጨረሻ ክገልፆ ዝፀንሐ ማለት እዩ። ኣብ ብዙሕ ነገራት ኤርትራ ንዝሓለፈ ፍርቂ ዘመን ማለት እዩ እናተጎነየት ፀኒሓ ማለት እዩ። ናይ ቀደም እኳ ታሪክ ነይሩ፣ ሕጂ ግን ድሕሪ ሃገር ምዃና እውን ገዛእ ርእሱ ኣብዚ ክንሪኦ ፀናሕና፣ እዚ ናይ ኣርቢትሬሽን ናይ ቦርደር ባውንድሪ ይኹን ካልእ ካልእ ነገራት እውን ማለት እዩ ናይ ምጉሳይ ወይ ከዓ ናይ ምዕማፅ ወይ ከዓ ናይ ምዕጉዕታት ነገራት ኣሎ ማለት እዩ፣ ኮነ ኢልካ ማለት እዩ። ስለዚ ነዚ ገለ ካብቲ ድኻማት ናይቲ ስርዓት ፀንሒ ማለት እዩ። ነዚ ነገራት እዚ ኣብ ዝመፅእ ግዜያዊ መሰጋገሪ መንግስቲ ነዚ ነገራት እውን ኣብ ግምት ኣእትዩ ንኤርትራ ከርብሓ ዝኽእል ናይ ዊን ዊን ሶሉሽን ወይ ከዓ ናብቲ ናይ ዲፕሎማሲ ሓያል ሚሽን ወይ ከዓ ኣካል ክህልዎ ኣሎ ማለት እዩ። ካልእ እቲ ናይ ዲያስፖራ ኢንጌጅመንት ማለት ቀሊል ቁፅሪ ኣይኮነን። ኣብ ዲያስፖራ ዘሎ ናይ ኤርትራዊ ሓይሊ ዓቕሚ ማለት እዩ፣ ብምሉእ ብኩሉ ነገራት ማለት እዩ፣ ብቁጠባ ይኹን ብዓቕሚ ሓይሊ ሰብ ሪሶርስ ይኹን ማለት እዩ፣ ብናይ ካፒታል ዓቕሙ ክኾን ካል ማለት እዩ። ነዚ ብምሉኡ ነቲ ናቱ ዓቕምታት ኣብቲ ዳግመ ህንፃ ወይ ከዓ ኣብቲ ናይቲ ናይ መሰጋገሪ መንግስቲ ነገራት ከመይ ገይሩ ዝሳተፍ ወይ ከዓ ኣበርክቶ ገብር ከዓ ክረኣይ ክኽእል ኣሎ ማለት እዩ። ስለዚ ሓደ ናይቲ መሰጋገሪ መንግስቲ ወይ ከዓ ናብ ቅዋማዊ መንግስቲ ናይ ምስጋር ንብሎ ነገራት እውን ነዚ ዝርኢ እዩ ማለት እዩ። ካልእ ካታሊስት ኦፍ ቼንጅ ወይ ከዓ ነቲ ቼንጅ ከቀላጥፉ ዝኽእሉ ባእታት ኩላ ማለት ንሪኦም፣ ካብዚ ካልእ ናይቲ ኣብዚ ደንበ ተቃውሞ ፀንሐ ዘይሰማምዓና ነቲ ናሽናል ኣርሚ ከም ሓደ፣ ከም ኣራዊት፣ ከም ሓደ ኣዕናዊ፣ ከምቲ ሓወይ ዮናታን ብሎ ፀንሐ ማለት እዩ። ብዙሕ ናይ ምስጣይ ነገራት ማለት እዩ። ከም ሓደ ጆኖሳይደር፣ ከም ሓደ ዎር ክራይም ኮሚት ዝገበረ ገለገለ ናይ ምግባር ነገራት ኣሎ ማለት እዩ። እዚ ዜርካ ዜርካ ድሕር ርኢኻዮ ምስቲ ሃገር ጥራሕ፣ ምስቲ መንግስቲ ወይ ከዓ ምስቲ ፓርቲ ወይ ከዓ ምስቲ ዲክታተር ጥራሕ ዘይኮነ ማለት እዩ። ብመሰረቱ ነቲ ናይ ኤርትራ ዓቕሚ ወይ ከዓ ናይቲ ናይ ኤርትራ ልኡላውነት እውን ንገዛእ ርእሱ ኣብ ሓደጋ ዘእቱ ነገራት እዩ ማለት እዩ። ስለዚ ነቲ ናሽናል ኣርሚ ሓደ ካብዚ ትራንዚሽን ጋቨርንመንት ወይ ከዓ ናይ ፕሮቪዥናል ጋቨርንመንት ኮልና መሰጋገሪ ኣብ ዝኸውን ግዜ ከዓ ከም ሓደ ዓንዲ ሕቆ ወይ ከዓ ናይ ቼንጅ ባእታ ነቲ ንደልዮ ዘለና ምቕያር፣ ብዘይ ናይዚ ሓይሊ እዚ ወይ ከዓ ናይዚ ኣበርክቶ ጎሲኻ ዝሕለፍ ኣይኮን ማለት እዩ። ስለዚ ነዚ ኣብ ግምት ክነእትዎ ኣለና ማለት እዩ። ካልኣይ እቲ ኣዌርነስ፣ ዓንቶ ገሊፀ እየ፣ እቲ ናይቲ ማሕበረሰብ፣ ናይቲ ሕብረተሰብ ማለት ናይ ፍሪደም ከምኡውን ሓድነት፣ ኣብ ሓድነት ኮምፕሮማይዝ ገብር ከም ዘይብሉ፣ ካልኣይ ኣብ ሰላም ማለት እዩ። ሰላም ዝበለፀ ኣማራፂ ከም ዝኾነ ማለት እዩ። ካልኣይ እቲ ናይ ምርግጋእ ናይቲ ሃገር፣ ሳልሳይ እቲ ሴኩሪቲ ማለት እዩ። ናይ ሃገር ድሕነት ኣሕሊፉ ዝህብ ድሕር ኮይኑ፣ ሚስጥራውነት ድሕር ዘየለ ኮይኑ፣ ንጓና ኣሕሊፉ ድሕር ዝህብ ኮይኑ፣ ወይ ከዓ ምስ ጓና ተሻሪኹ ኣብ ሃገር ሓደጋ ክወድቕ ትሪዝን ድሕር ዝገብር ኮይኑ ማለት እዩ፣ እዚ ንገዛእ ርእሱ ሓደጋ እዩ። ስለዚ ነዚ እውን ከስተብህል ኣለዎ እቲ ፕሮቪዥናል ጋቨርንመንት ማለት እዩ። ካልእ እቲ ከም ካታሊስት ኢልና ንሪኦ ናይቲ ሲቪል ሕብረተሰብ ኣዌርነስ ወይ ከዓ ናቱ ምንቃሕ ናብቲ ሲቪል ዲስኦቤዲየንስ ክመፅእ ይኽእል እዩ ማለት እዩ። ብኩራት ካብ ስራሕ ድዩ ካልእ ካልእ ናብቲ ናብ ስርዓት ፀቕጢ እናገበርካ ማለት እዩ። ነቶም ተረባሕቲ በስልጣን ወይ ከዓ ነታ ሃገር ኣብዚ ኩሉ ተነፅሎን ኣብ ኩሉ ኣደራዕ ኣውዲቖማ ዘለዉ ኣካላት ማለት እዩ እናነፀልካ ናብቲ ስልጣን ናብቲ ዋንኡ ዝኾነ ናብቲ ህዝቢ ምምላስ ማለት እዩ። ስለዚ እሱ ምስቲ ፖፑላር ኣሬስት ዝተሓሓዝ እዩ። ኣይ ቲንክ መብዛሕትኡ ተንኪፈ እየ። ቁሩብ ግዜ ኣለኒ። ኦኬ። ካልእ እቲ እንታይ እቲ መምርሒ ወይ ከዓ እቲ ናብቲ ጋይዳንስ ናብ ትራንዚሽን ዝብለና ነገራት ኣሎ። እሱ ሓደ እቲ ማክሲማም ፍሪደም እቲ ናይቲ ህዝቢ ተሳትፎ እዩ። ብዘይ ናይቲ ህዝቢ ተሳትፎ ብኩራት ናይቲ ህዝቢ ንሕና ኣለዎ። ከምዚ ሕጂ ንሪኦ ዘለና መዓት ውድባት እንጫጫሓ፣ መዓት ካልእ ካልእ ነገራት ምስኡ ዝተኣሰረ ነገራት ዝገበር እቲ ህዝቢ ናተይ ኢሉ ከም ዋና እንድሕር ዘይሓዞ ወይ ከዓ ነቲ ናቱ ፓወር ማክሲማይዝ እንድሕር ክገብሮ ዘይከኣልና ዘይሩ ዘይሩ ይኹለፍ ማለት እዩ። ኣብ መጨረሻ ከዓ ናይ ውሑዳት ናይ ረብሓ መሻርክትን ግዳይ ኮይኑ ነቲ ሕብረተሰብ እውን ኣብ ሓደጋ ዘውድቕ ነገራት ዝፍጠር ማለት እዩ። ስለዚ ኩላ መዓልቲ ክንርስዓ ዘይብልና እሳ እያ። ነቲ ሕብረተሰብ ኢምፓወር እንዳገበርና ወይ ከዓ እቲ ዋንነቱ እናመለስና ናይ ምኻድ ነገራት ማለት እዩ። ካልእ እቲ ኣብ ሓደ መንግስቲ እንኮልና ብሰለስተ ኣካል ዝቆመ ማለት እዩ። እቲ ሌጅስሌቲቭ፣ እቲ ጁዲሻሪ፣ ከምኡ እቲ መን ኢኻ፣ እቲ ፈጻሚ ኤክስኪዩቲቭ ዝብል ኣካል ማለት እዩ። ሕጂ እዚኣቶም ንገዛእ ርእሶም ከም ራብዓይ መሓውር ኢልና ንሪኦ እውን እቲ ንዕኡ እቲ ዎችዶግ ዝብሎ ማለት እዩ፣ ወይ ከዓ እቲ ናይ ዜና ማዕከናት፣ ናይ ፕረስ፣ ካልእ ካልእ ነገራት ምስ ዝኸይድ ናይ ሲቪክ ማሕበራት ምዕቡል። እዚ ሎሚ ዘሎ እዚ ናይ ሴክተርያል መልክዕ ዝሓዘ እቲ ናይ ሲቪክ ማሕበር ካልእ ካልእ ነገራት ዘይኮነ፣ ሃገራዊ መልክዕ ዘለዎ ወይ ከዓ ሃገራዊ ትሕዝቶ ዘለዎ፣ ነቲ ናይ ሃገር ረብሓ ኣብ ቅድሚት ሰሪዑ ዝንቀሳቐስ ናይ ሲቪክ፣ ናይ ዝተፈላለዩ ናይ ሞያ ማሕበራት እውን ክህልወካ ይኽእል እዩ። ናይ መማህራን፣ ናይ ቬተራንስ ማሕበራት ክህልወካ ይኽእል እዩ። ናይ ሰብ ሞያ ማሕበራት፣ ናይ ሰብ ሃብቲ ወነንቲ ዝተፈላለዩ ትካላት እውን ክኾኑ ይኽእሉ እዩ ማለት እዩ። እዚኣቶም በብዋኖም፣ በብዓቕሞም ከዓ ዘበርክትዎ ኣበርክቶ ኣብቲ ፕሮቪዥናል ጋቨርንመንት ቀሊል ኣይኮነን ማለት እዩ። ናይዚኣቶም ኣበርክቶ እውን ብኣንክሮ ወይ ከዓ ብጽሞና ክንሪኦ ኣለና። ከምኡ እቲ መሰጋገሪ ሕጊ እውን ክህልወና ኣለዎ። እቲ ኣብቲ ብጀካ እቲ ቅዋም ኩላ መዓልቲ ዝለዓለ ናይቲ ሃገር ሕጊ እዩ። ዝኾነ ኣብቲ ሃገር ዝግበር ሕግታት ከዓ ምስ ቅዋም ክቃረን የብሉን፣ ክጋጮ የብሉን። ስለዚ ዝኾነ ሕጊ እንድሕር ክጋጮ ጀሚሩ፣ እቲ ቅዋም ኩላ መዓልቲ ላዕለዋይ ኢድ ኣሎ ማለት እዩ። ስለዚ እቲ ኮንስቲቱሽናሊዝም ክንብል ከለና ኩላ መዓልቲ ከነስተብህሎ ዘለና ቅዋም ብቐሊሉ ወይ ከዓ ብኢደ ዋኒን ናይ ሓደ ፓርቲ ወይ ከዓ ብኢደ ዋኒን ናይ ሓደ ውልቀ ምልኪ ማለት ዝቕይር ኣይኮነን። ስለዚ ኩላ መዓልቲ ቅዋም ክንብል ከለና ዋሕስ ናይቲ ሃገር፣ ነቲ ናይቲ ሃገር ቅርፂ ናይቲ መንግስቲ፣ ነቲ ናይ መንግስቲ መዓልታዊ ኣካይዳ ማለት እዩ። ከምኡ እውን እቲ ባጀታሪ ሲስተም ዓንቶ ንዛረቦ ነርና፣ እቲ ሞኔታሪ ሲስተም፣ ከምኡ እውን እቲ ናይ ፊስካል ፖሊሲ ናይ ገዛእ ርእሱ ናይቲ ሃገር ብኸመይ ይመሓደር፣ ነዚ ኩሉ ነገራት እውን ዝርኢ እዩ ማለት እዩ፣ እቲ ቅዋም ማለት እዩ። ስለዚ እንኮላይ እቲ ናይ ሃገራዊ ድሕነት፣ ናሽናል ሴኩሪቲ፣ ከምኡ እውን ልዕሊ ዝኾነ ከዓ ኣብ መብዛሕትኡ ናይ ቅዋማት ከም ሓደ ሓበራዊ ረብሓ ንሪኦ እውን እቲ ናይ ሰብኣዊ መሰል ማለት እዩ። ናይ ሓደ ሰብ ሰብ ብምዃኑ ዘይንፈግ ወይ ከዓ ዘይሕደግ፣ ወላ መንግስቲ መፂኡ ክሕድጎ ዘይክእል ነገራት ኣሎ። ናቹራል ራይትስ ዝበሃል ነገራት ኣሎ ማለት እዩ። ከምኡ እውን ሁማን ራይትስ ዝበሃል ነገራት ኣሎ። እቲ ሲቪክ ራይትስ ዝበሃል ነገራት ኣሎ። ከምኡ እውን ፖለቲካል ራይትስ ዝበሃል ነገራት ኣሎ ማለት እዩ። ስለዚ ነዚኣቶም ኩላቶም እውን ነቲ ኣብቲ ቅዋም ኣነፂሩ ዘርኢ ማለት እዩ። ስለዚ እቲ ቅዋም ቅዋማውነት ወይ ከዓ ናብ ቅዋማዊ መንግስቲ ምስግጋር እንኮልና ነዞም ኩሎም ባእታታት ኣብ ግምት ዘእተወ እዩ። ጽን ኢልኩም ስለ ዝሰማዕኩምኒ የቐንየለይ።